እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኤርትራ ሰራዊታ ካብ ትግራይ ክትስሕብ ምዃና መንግስቲ ኢትዮጵያ ኣፍሊጡ። ቀዳማይ ሚኒስተር ሃገር ድሕሪ ናይ ኣስመራ ዑደቱ ብዝሃቦ መግለጺ ሰራዊት ኤርትራ ብቕጽበት ካብ ትግራይ ወፂኡ ተቆጻጺርዎ ዝጸንሐ ከባቢታት ከኣ ብወተሃደራት ፌደራል ክትካእ ከም ዝኾነ ኣፍሊጡ። እቲ ቤት ጽሕፈት ቀዳማይ ሚኒስተር ኢትዮጵያ ዝወሃበ መግለጺ ሕቡራት መንግስታት ኣሜሪካ ብዝገበረቶ ጸቕጢ ከም ዝኾነ ዲፕሎማስያውያን ምንጭታት የመልክቱ። መንግስቲ ኢትዮጵያ ንህላወ ሰራዊት ኤርትራ ኣብ ትግራይ ናይ ኣሉታ ምላሽ ክህብ ድሕሪ ምጽንሑ ዝሓለፈ ሰሙን ተኣሚኑ። ምምሕዳር ባይደን ናብ ልዕሊ መንግስቲ ኢትዮጵያ ሓያል ጸቕጢ ክገብር ከም ዝጸንሐ ዘመልከቱ ምንጭታት ነቲ ጉዳይ ክከታተል ዝተመዘእ ሴኔተር ክሪስ ኩንስ ናይ ኢትዮጵያ ዑደቱ ድሕሪ ምፍጻሙ ሒደት መዓልታት ጸኒሐዩ ቀዳማይ ሚኒስትር አብይ ናብ ኤርትራ መብጻሕ ኣካይዱ። ኣብ ትግራይ ኣጋጢሙ ዘሎ ሰብኣዊ ቅልውላው ንምፍታሕ ናይ መጀመርያ ደረጃ ሰራዊት ኤርትራ ካብቲ ተቆጻጺርዎ ዘሎ ከባቢታት ምዝስሕብ እዩ ክብሉ ሓያሎ ኣካላት ማሕበረሰብ ዓለም ጻውዒት ከቕርቡ ጸኒሖም እዮም። ብኻልእ ወገን ተጸዋዒ ስደተኛታት ድሕሪ ምውላዕ ኩናት ኣብ ትግራይ ንመጀመርያ ግዜ ዝበጽሐን ክልተ ማዓስከራት ስደተኛታት ምሉእ ብምሉእ ከም ዝዓነዋ ኣፍሊጡ። እቲ ትካል ጀኔቫ ካብ ዝርከብ ቤት ጽሕፈቱ ብዝሃቦ መግለጺ ኣብ ማዓስከራት ስደተኛታት ሽመልባን ሕጻጽን ዝነበረ ቤት ጽሕፈታት ተዘሚቱን ዓንዩን ከም ዝረኸቦ ገሊጹ። ኣብቲ ማዓስከራት ዝነበሩ ኤርትራውያን ህይወቶም ከድሕኑ እግሮም ናብ ዝመርሖም ኣንፈት ፋሕ ምባሎም ክግለጽ ዝጸንሐ ኮይኑ ተጸዋዒ ስደተኛታት ን7,000 ካብኣቶም ጥራይ ክረክብ ከም ዝኽኣለ ይመልኪቱ። ንገለ ካብቶም ኤርትራውያን ናብ ማዓስከራት ማይ ዓይንን ዓዲ ሓሩሽን ከም ዝውሰዱ እኳ እንተተገብረ ብሓፈሽኡ ግና ኣብ ኩሉ ማዓስከራት ዘለዉ ይኹኑ ነናብ ዝቐረቦም ዓድታትን ከተማታትን ፋሕ ኢሎም ዘለዉ ኤርትራውያን ስደተኛታት ህጹጽ ረድኤት ከም ዘድልዮም ተጸዋዒ ስደተኛታት ይገልጽ። መንግስቲ ኢትዮጵያ ካብ ኣህጉራዊ ማሕበረሰብ ድሕሪ ዝተገብረሉ ጸቕጢ ቀይሕ መስቀል ዝርከቦም ገለ ትካላት ረድኤት ናብ ትግራይ ክኣትዉ ኣፍቂዱ እኳ እንተኾነ ናብቲ ዝበዝሐ ክፋል ትግራይ ግና ከይንቀሳቐሱ ኣጊዱ ይጸኒሑ። ባንኪ ዓለም ኣብ ልዕሊ ሱዳን ዝጸንሐ ፋይናንሳዊ ዕዳ ከቃልሎ ወሲኑ። መንግስቲ ሱዳን ብዓርቢ 26 መጋቢት ብቴሌቪዥን ተሃገር ዘመሓላለፎ ናይ ሓጎስ መግለጺ ዝምድና ሱዳንን ባንኪ ዓለምን ነቲ ሃገር ዓብዪ ቁጠባዊ ሓገዝ ከም ዝኾነ መልኪቱ። ብመሰረት ባንኪ ዓለምን ኣህጉራዊ ማዕከን ገንዘብን ዝገበርዎ ተኸታታሊ ኣኼባታት ብተወሳኺ ሱዳን ካብ ኣህጉራውያን ትካላት ልቓሕ ክትረክብ ክትክእል እያ። ቀዳማይ ሚኒስትር ዓብደላ ሓምዶክ ነቲ ውሳኔ ብሓጎስ ድሕሪ ምቕባል መሰጋገር መንግስቲ ንዘካይዶ ዘሎ ቁጠባዊ ሕዌት ዓብዪ ድርኺት ክፈጥረሉ ምዃኑ መልኪቱ። ሚኒስትር ፋይናንስ ሱዳን ጅብሪል ኢብራሂም ብወገኑ ብዝሃቦ ቃል ንምሕዳስ ዝምድና ምስ ባንኪ ዓለም ሕቡራት መንግስታት ኣሜሪካ ዝተጻወተቶ ተራ መስጊኑ። ነሱ ብተወሳኺ ሱዳን ድሮ ናይ 1.3 ቢልዮን ዶላር ሓገዝ ከም ዝረኸበት ብምምልካት እዚ ድማ ኣህጉራዊ ማሕበረሰብ ዓለም ኣብ ጎኒ ህዝቢ ሱዳን ደው ኢሉ ከም ዘሎ ዘመልክት እዩ ክብል ገሊጽዎ። ዳይረክተር ባንኪ ዓለም ኣክሰል ቫን ትሮትሰንበርግ ዝምድና ትካል ምስ ሱዳን ናብ ንቡር ምምላሱ ብምርግጋጽ እቲ ፍጻሜ ታሪኻዊ ምዃኑ ገሊጹ። ባንኪ ዓለም ካብ ቤት ንብረቶም ንዝተመዛበሉ ሱዳናውያን ሓገዝ ዝውዕል ናይ 2 ቢልዮን ዶላር ፋይናንሳዊ ሓገዝ ክገብር ከም ዝኾነ እውን ቃል ኣትዩ። እዚ ነስታት 30 ዓመታት ኣብ ልዕሊ ሱዳን ጸኒዑ ዝጸንሐ ማዕቀብ ቁጠባዊ ዕዳ ሱዳን ናብ 56 ቢልዮን ዶላር ከም ዝድይብ ገይርዎ ምጽንሑ ይፍለጥ። ክቡራት ሰማዕትና ዜና ኣብዚ ተፈጺሙሎ። ዝቕጽል ትሕሶና ብዮናታን ሃብተ ዝዳሎ ናይ መዘናግዒ መደብ እዩ። ሰናይ መከታተል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።